ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጄ ትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ረቡዕ መበል ሻሙናይ ክፋል ዛንታይ መፍቀርኩን ተኸታተልና ምንባርና ዝዝከር ኮይኑ፣ ንሎሚ ድማ ታሽዓይ ክፋል ሒዘ ብሰዓተይ ተረኺበ ኣለኹ። ዝኸበርኩም ሰማዕቲ፣ ቅድሚ ናብ ትሕዝቶ ታሽዓይ ክፋል ምሕላፈይ ግን፣ ካብ ዝሓለፈ ክፋል ውሕድ ከዘኻኽረኩም እየ። ዳዊትን ዓቃን ንሳሮን ንካብኤልን ካብ ምጭዋይ ኣድሒኖሞም ኣለዉ። ሮዛ ንካብኤል ምስ ካልእ ጓል ምስ ረኣየቶ ሓሪቓ ምስ መሓዛኣ ክትበኣሶ ናብ ገዝኡ ከይዳ፣ ኣብ ገዝኡ ድማ እንደገና ምስ ካልእ ጓል ጸኒሕዋ። ዓቃ ኩሉ ፍቕራዊ ጉዕዞ ህይወቱ ንሳሮን ኣዕሊልዋ ኣሎ። ሳሮን ድማ ብልባ ደንጊጻትሉ ኣላ። ሳሮን ንወላዲታ ኣብ መደቀሲኣ ኮይና ምስ ካልእ ወዲ ክትዛረብ ሰሚዓታ ኣላ። ኣብዚ ኢና በጺሕና ነይርና። ዝቕጽል ታሽዓይ ክፋል ዛንታይ መፍቀርኩን እንታይ እያ ሒዛትልና ዘላ? እስከ ሓቢርና ንከታተል። ካብኤል ንሮዛ ኣብ ኢዳ ሓጺን ሒዛ ምስ ረኣያ ናብኣ ቀሪቡ እቲ ሓጺን ኣሕዲጉ ደርበያ። ሜላት ሰንቢዳ ካብቲ ገዛ ሞሊቓ ወጸት። ሶልያና ምስ ሮዛ ክልቲኤን ንካብኤል ክሃርሞ ጀመራ። ሶልያና ብጨጉሩ ሒዛ ትጎሶ፣ ሮዛ ድማ ብድሕሪኡ ኮይና ኣብ ሕቖኡ ፎኪስ ትሃርሞ። ካብኤል ግን ዝኾነ ስጉምቲ ኣይወሰደን። ሶልያና ምስ ፈነወቶ፣ እታ ሓሪቓ ጸርጸር እንዳበለት ትሃርሞ ዝነበረት ሮዛ ብኽልተ ኣእዳዉ ገይሩ ክልተ ምዕጉርታ ሒዙ የዕንቱ ኣብ ኣዕንታ ተኸለን። ሮዛ ኩሉ ዝነበራ ሕርቃን ብሓንሳብ ክዝሕል ተፈለጣ። ሶልያና ኩነታት ማሕዛኣ እንዳረኣየት ንካብኤል ብድሕሪኡ ኮይና ትሃርሞ። ካብኤል ግን ፈጺሙ ኣይተገደሰላን። ማህረምታ እውን ብዙሕ ኣይተሰምዖን። ንሱ ምስ ሮዛ ጥራይ እዩ ነይሩ። ሮዚ፣ ሓንሳብ ርግእ እሞ በሊ፣ ኩሉ ባዕለይ ክነግረኪ እየ። በቲ ህድኣት ዝመልኦ ድምጹ ገይሩ ንሮዛ ርግኣት ኣስፈነላ። ብድሕሪኡ ኮይና ክትሃርሞ ዝጸንሐት ሶልያና እውን ደኺማ ገዲፋቶ ንሮዛ ምስ ረኣየታ ከም ዘግድዐታ ተረዲእዋ ካብቲ ገዛ ቦርስኣ ሒዛ ወጸት። ሮዛ የዕንታ ሓንሳብ ቋሕ ኢለን ናብ ካብኤል ምስ ተተኽላ ኣይተመልሳን። ንብዓታ ግን ከም ማይ ይውሕዝ ነይሩ። ካብኤል ኣብ ሕቑፉ የእትዩ ብኽዳኑ ገይሩ ንብዓታ ደረዘላ። ኣብታ ገዛ ስቕታ ነጊሱ። ሜላት ሰንቢዳ ኣብ ገዝኣ ተሓቢኣ ጸኒሓ፣ ድምጺ ምስ ጠፍአ ማዕጾ ገዝኣ ከፊታ ናብ ገዛ ካብኤል ተበገሰት። ሮዛ ኣብ ሕቑፊ ካብኤል ምስ ኣተወት ብሓንሳብ ማይ ኮነት። ኩሉ ነገር ብሓንሳብ ነፊስላ፣ ኡፍ ኢላ ዝናፍቐቶ ሕቑፊ ናይ ካብኤል ማሚቋትሉ ስቀጠት። ጸጸኒሓ ዝተረፈ ሕርቃና ክተውጽእ ኢላ ትንፋሳ ብሓይሊ ተውጽእ። ካብኤል እውን ዝኾነ ድምጺ ኣይገበረን። ድምጺ ማዕጾ ናይ ሜላት ገዛ ምስ ሰምዐ ግን ውሽጡ ተረበሸ። ከምቲ ኢሎሞ ዝነበሩ ኢሎም ከለዉ ሜላት እንተ ደኣ ሪኣቶም እቲ ንሳ ትኾኖ ተረዲእዎ እዩ ስንባደ ተሰሚዕዎ። ሜላት ኣየላበወትን። ቀልጢፋ ናብ ገዝኡ በጺሓ ቅልቅል ኢላ፣ ኣታ ካፔ፣ ደሓን ድየን? እንታይ እየን ኮይነን? ኣይቀጸለትን። የዕንታ ዘይተጸበየቶ ምስ ረኣያ ቃላታ ተቖሪጾም። ካብኤል ነታ ትሃርሞ ዝነበረት ጓል ሓቒፉ ክእብዳ እዩ ጸኒሕዋ። ሜላት ርእሳ ከሕማ ጀሚሩ። ካብኤል ኩነታት ሜላት ምስ ረኣየ፣ እታ ዝፈርሓ ሕማም ከይተውድቓ እሞ ከይትህሰ፣ ንሮዛ ካብ ሕቑፉ ኣልዩ ተሲኡ ናብ ሜላት ቀሪቡ ሓቒፉ ሓዛ። ሮዛ ካብ ዝጸንሐቶ ናይ ዕረፍቲ ዓለም ተበራቢራ፣ ዳግማይ ዝሰነቐቶ ተስፋ በኒኑ፣ ካብኤል ንሜላት ከረጋግኣ ምስ ረኣየቶ፣ ብዘይ ልባ ብድድ ኢላ ተሲኣ። ስማዕ፣ ክልተ ዓለም ዝበሃል የለን። ሓንቲ ምረጽ። ንመን ኢኻ ትመርጽ? ንዓይ ዶ ዋላ ንዓኣ? ንገረኒ። ሕጂ ንዓይ ኣብዛ ጸልማት ዓለም ደርቢኻ፣ ንስኻ ኣዋልድ ክትቀያይር ኣይኮንካን። ንገረኒ፣ ንመን ኢኻ ትመርጽ? ሮዚ፣ ኮፍ እሞ በሊ፣ ኩሉ ባዕለይ ክነግረኪ እየ። ኣይብልን እየ። ስዲ፣ ስዲ ወስዲ። ጸፊዓቶ ቦርስኣ ገዲፋ ካብቲ ገዛ ተዓዝረት። ሜላት እውን ኢዱ ፈንጺጋ ናብ ገዝኣ ተመሊሳ፣ ከም ቀደማ ምስ ዓራታ ተባእሰት። ካብኤል ንኽልቲኤን ገዲፉ ናብ ገዝኡ ኣትዩ፣ ኣብ ስእሊ ወላዲቱ ተሳፊሑ ንብዓቱ ከዓወ። ዳዊት ናብ ገዝኡ ኣምስዩ ኣትዩ። በይኑ ኣብ ሓደ ባር ኣላጊሱ ሽዱሽተ ቢራ ሰትዩ ስለ ዝነበረ፣ ቁሩብ ርስን ኢሉ ገዝኡ ከይዱ። ሳሮን ድሕሪ እቲ ናይ ወላዲታ ብቴሌፎን ክትዛረብ ዝሰምዐቶ ቃላት በይና ኣብ መደቀሲኣ ተዓጽያ ውዒላ፣ ድምጺ ናይ ዳዊት ምስ ሰምዐት ግን ካብ መደቀሲኣ ወጺኣ ናብ ሳሎን ከይዳ ነቦኣ ሰላም በለቶ። ሳሮን ጓለይ፣ ማማ ኸዳ የላ እንድያ? እንድዒ፣ ተሎ ትኸውን እያ። እዋእ፣ ብሓንሳብ ዘይኮንክን ውዒልክን? እወ፣ ግን ኣይተራኸብናን። ኦኬ፣ ሓንቲ ጸገም የለን። ከመይ ረኺብክዮ እዚ ዋርድያ? ባባ፣ ደስ ክብል መዓት እዩ። ዋርድያ ከኣ ኣባይ ትበሎ። ዓቃይ እኮ ሽሙ። ተላሊኹም ዲኹም? እዋእ፣ ብሓንሳብ እንዲና ውዒልና። ኩሉ ናቱ ህይወት ኣዕሊልኒ ባቢየ። ንስኺ ከ ኣዕሊልክዮ ዶ? ዋእ፣ ኣታ ባባ፣ ኣነ ደኣ እሞ እንታይ ዝዕለል ህይወት ኣለኒ ከዕልሎ? ወላ እቲ ካቢኤል ሽሙ መዓት ህይወት እዩ ዘለዎ። ኣነ ጥራይ ወላ ሓንቲ ዝዕለል ህይወት ዘይብለይ። እዚኦም ጥዑማት እዮም ባባ፣ ኣሕዋተይ ክገብሮም እየ። ጽቡቕ ሳሮን ጓለይ። ግን ኩሉ ነገር ንዓይ ክተማኽረኒ ኣለኪ። ምስኣቶም ካብ ሕውነት ዝሓልፍ ዝኾነ ርክብ ክህልወኪ ኣይደልን እየ። ኢሂ ስለምንታይ? ድኻታት ስለ ዝኾኑ ድዮም ባባ? ኖ። ድኻ ልዕሊ ማንም ኣነ እየ ዘኽብርን ዝፈቱን። ግን ድማ ከም ወላዲኺ ዝኾነ ናትኪ ክተማኽረኒ ስለ ዝደለኹ እየ። ኣመሓይሽካያ ባባ። እምበር ካልእ ኢኻ ኢልካ ነይርካ። እሞ እንታይ ድራር ክቕርበልካ? ቢራ ኸኣ ሰቲኻ ትሽትተኒ ኣለኻ። እወ፣ ብዙሕ ኣይሰተኹን። ድራር ድማ ሓንሳብ ጽንሓልና እሞ ድሓር ምስ ኣዕረፍኩ ብሓንሳብ ንበልዕ። ሕራይ ባቢየ፣ ብዛዕባ እቲ ናይ ሰንበት ዘጋጠመ ግን ክነግረኪ እየ ኢልካ ስጋብ ሕጂ ኣይነገርካንን። ደሓን ከዕልለኪ እየ ሳሪተይ። ጽባሕ ደገ ወጺና ክነዕልል ኢና። ኣነ እውን ክነግረኪ ልዕሌኺ ተሃዊኸ ኣለኹ። ኪዲ በሊ ንዲና ጸውዕያ። ባባ፣ ኣብ መደቀሲ ኬድኩም ተዛረቡ። ሎሚ ምሸት ክልቴኹም ትዛረብዎ ቃላት ኣነ ክሰምዖ ኣይደልን እየ። ዋእ፣ ስለምንታይ? ሳሮን ካብ ኮፍ ኢላትሉ ዝጸንሐት ሳሎን ተሲኣ ገዲፋቶ ናብ መደቀሲኣ ከይዳ ማዕጾ መደቀሲኣ ዓጸወት። ዲና ቴሌፎን ክትዛረብ ስለ ዝሰምዐታ ንዳዊት እንታይ ከም ትብሎ ተረዲእዋ ስለ ዝነበረ ኣቦኣን ኣዲኣን ክባኣሱ ክትሰምዕ ስለ ዘይደለየት እያ መደቀሲኣ ኣትያ ዝዓጸወት። ዳዊት ዲና ምስ ሳሮን ጽቡቕ ከም ዘየለዋ እዩ ገሚቱ። ኩሉ ብዛዕባ ዲና ዝሓተታ ሳሮን ጽቡቕ ኣይመለሰትሉን። ካብ ዝነበሮ ሳሎን ተሲኡ ናብ መደቀሲ ናብ ዲና ከደ። ዲና ኣብ ዓራት ኮይና ሞባይል ክትጥቀም ጸኒሓ ምስ መጸ ብዙሕ ከይተገደሰት ሰላም በለቶ። እታ ክትዛረበላ ትኽእል ሰዓት ከም ዝኣኸለት ተረዲእዋ ንዳዊት ኣብታ ሰዓት ናይ መወዳእታ ውሳኔኣ ክትነግሮን ክተፍልጦን እያ ተዳልያ ጸኒሓቶ። ዳንኤልን ሴምን ክልቲኦም ካብ ሓደ ባር ወጺኦም ቀዳምነት ናብ ገዛ ሴም እዮም ከይዶም። ዳንኤል ኣብ ኣፍ ደገ ገዛ ሴም ምስ በጽሐ መኪንኡ ደው ኣቢሉ ሞተርን መብራህትን ኣጥፊኡ ናብ ሴም ጥውይ ኢሉ፣ ሴም፣ እዛ ጉዳይ ትሪኣ ኣለኻ፣ ትመጽጽ እያ ዘላ። ዳዊት ዝነኸሰልና እዩ ዝመስል። ዋእ፣ ኣታ ዳኒ፣ እዛ ጉዳይ ከመይ ከመይ እያ ንዓይ ንገረኒ። ፈጺሙ ኣይርድኣንን እዩ ዘሎ። ዝገርመኒ ነገርሲ ከመይ ገይሩ እዩ ዓቃ ምስኡ ኮይኑ? እዚኣስ ዋላ ንዓይ እያ ገሪማትኒ ዘላ። ብዝኾነ እታ ዝበልኩኻ ጓል እታ ብቐዳማይ ኣጭዊናያ ዝነበርና ጓል እያ። ዳዊት ጓሉ እያ። ዳዊት ድማ ንዓይ በዲሉኒ እዩ። ዋእ፣ እንታይ እዩ ባእስኹም እባ ምስ ዳዊት ንገረኒ ዳኒ? ኩሉ ትፈልጥ ኢኻ። ዘይትፈልጥ መሲልካ ኣይትዛረብ። ንሰበይተይ ዘውለዳ ሰብኣይ እኮ እሱ እዩ። ዋት? ማዕረ ክንድኡ ድዩ በጺሑ? እወ፣ መዓናጦይ እንድዩ በቲኽኒ። ኣነ ድማ ንጓሉ ኣጥኒስና ክንድርብያ እደሊ ኣለኹ። እታ እንኮ ዘላትና ኣማራጺ ንሳ እያ። ካብ ምጭዋይ ብፍቕሪ ኣሲርና ጓሉ ክንጻወተላ ክንክእል ኣለና። እሞ እዛ ጉዳይ ብዙሕ ሕልኽላኽ እዩ ዘለዋ። ዳዊት ብሓንቲ ጓሉ መጺናዮ ህይወትና እውን ከጥፍኣና ይኽእል እዩ። ስለዚ ኣነ ኣብ ሪስክ እየ ድኣቱ ዘለኹ። እቲ ትኸፍለኒ ህይወተይ ዝቕይር ክኸውን ጥራይ እዩ ዘለዎ። ኣህ፣ ሴሞ፣ ጥራይ ኣሐጉሰኒ፣ ናይ ገንዘብ ጸገም ዝበሃል የለን። ድላይካ ገንዘብ ክበካ ክእል እየ። በቃ እሞ፣ እዚ ንገብሮ ዘለና ምጭዋይ ገለ ገዲፍና፣ ኣነ ናታ ቴሌፎን ዝገበርኩ ገይረ ጽባሕ ከምጽእ እየ። ጽቡቕ ሴሞ፣ ከምኡ ግበር። ናይቲ ዓቃ ድማ ከም ገለ ክትገብሩ ኣለኩም። ደሓን ናቱስ ግደፎ፣ ደይ ዳብል ኣረቂ እያ ትኣኽሎ። ኣብ ገሊኡ ብሰባት ገይረ ክጸውዖ ኣእጋሩ ሰባቢርና ክንድርብዮ ኢና። እወ፣ ከይሞተኩም ግን ጥንቅቕ በሉ። ንዕኡ ምቕታልና ዋላ ሓንቲ ንኸስቦ ነገር የለን። ክላእ፣ ነዚ ደኣ እንታይ ክንቀትለሉ እታ ዳኒ ዓርከይ? ካልእ፣ ዝኾነ ዳዊት ዝፈልጦ ምስጢራት ኣሎ። እሱ ቀስ ኢለ ከዕልለካ እየ። ጸገም ዝበሃል የለን ዳኒ ዓርከይ። ጽባሕ ኮፍ ኢልና ድማ ዝያዳ ነዕልል። ክልቲኦም ተራዳዲኦም ተፈላለዩ። ሴም ካብ መኪና ምስ ወረደ ዳንኤል መኪንኡ ዘዊሩ እንዳኸደ ብዛዕባ እቲ ምስጢር ዝበሎ ደጋጊሙ ሓሰበ። ብኸዶ ምስጢር ኣለኒ ዘይብሎ ዝነበርኩ በለ። ዳዊት ዝፈልጠሉ ብዙሕ ምስጢራት እዩ ዘለዎ። ዳንኤል ሓቀኛ ሽሙ ቶማስ እዩ። ኣብ ካምፓላ ስሙ ቀይሩ እዩ ዝቕመጥ። ናይ ኣዝዮም ብዙሓት ሰባት ኩሊት ሸይጡ ዝሃፍተመ ሰብ እዩ። ታሪኽ ሲናይ ናይ ነፍሲ ወከፍ ሰብ ደም የሕትቶ እዩ። ኣብ ጁባ ሰሪሑ ምህፍታም ምዃን ምስ ኣበዮ ምስቶም ኣብ ሲናይ ዝነበሩ ሰባት እንዳተራኸበ እዩ ገንዘብ ዝቕበልን ዝሰድድን ነይሩ። ብኸምዚ ዝኣከቦ ድማ እልፊ ዘይብሉ ገንዘብ እዩ ዘሎ። እዚ ምስጢር እዚ እንተወፂኡ ማዕረ ክንደይ ኣብ ነፍሱን ኣብ ስድርኡን ብዙሕ ሽግር ክወርድ ምዃኑ ስለ ዝተረድኦ እዩ ዳዊት ኪኖቲ ንጓሉ ብህይወታ ከም ዝተጻወተ ኸሪኦ ትንፋስ እውን ከሕልፎ ምዃኑ ኣብ ርእሱ መደምደምታ ዝገበረ። ዲና፣ ሓንሳብ ደብ ሳሎን ኮፍ ኢልና ክንዘራረብ። ዳዊት ገና ኮፍ ከይበለ እዩ ዘረባ ጀሚሩ። ብንዕቐት ቅጭ መጺዎ ትርር ኢሉ እዩ ተዛሪብዋ። ምስ ናፍቖቱ እንከሎ ዲና ካብ ትመጽእ ዋላ ሓንቲ ዝናፍቖ ጥዑም ህይወት ኣይሕለፈን። እዚ ኩሉ ፈጺሙ ኣብ ትጽቢቱ ዘይነበረ እዩ። ዋላ እኮ ጌጋ ይግበር እምበር ማዕረ ክንድኡ ክትቀጽዖ ግን ንሱ ዘይሓስቦ እዩ። ኩሉ ነገር ያጽልይዎ። ኣብታ ሰዓት ድማ ቁሩብ ቢራ ሰትዩ ረሲኑ ስለ ዝነበረ ብውሽጡ ተናገር እምበር ተረዳዳእ ዝብል ስምዒት ኣይነበሮን። ካብታ ዘይደለዮ ሰብ ኣብ ቅድሚ ዓይኑ ዝደወለላ ድማ ኣብ ዲና ዝነበሮ እምነት ኣጉዲልዎ እዩ። ድሓን ኣብ ዝኾንካ እንዶ ተዛረበኒ። ዲና! ይሓርቕ ኣለኹ። በጃኺ ሕማቕ ከይዛረብ ተሰንዕና ኣብ ሳሎን ንዕል። ኣታ ይሓርቕ ኣለኹ ክትብለኒ? ሕማቕ ከይዛረብ ክትብለኒ? ኣይትሓፍርን ዲኻ? ንዓይ እኮ ንስኻ እምነት እኮ ኢኻ ሰሪቕካኒ። ንስኻ እኮ ንዓይ ወረጃ ማዕዶ ኢኻ። የዕሩኽተይ ከምዚ ገይሮም ስድታት እዮም ትብል ዝነበርካ ንባዕልኻ ስዲ ዝኾንካ ስዲ ሰብ ዘይኮንካን። ኖ ዲና፣ በቃ ድሓን ኣብዚ ኮይና ንዛረብ። ዳዊት ዘረባ ምስ ጀመረት ዓውዓው ጸሊኡ ዘረባኣ ኮሊፉ ከምቲ ዝበለቶ ኣብ ዓራት ኮይኖም ክዘራረቡ ወሲኑ ኣብ ጎና ኮፍ በለ። ዲናይ፣ ክንረዳዳእ እምበር ክንበኣስ ኣይደልን እየ። ኣነ የፍቅረኪ እየ። ፈጺመ ክኸስረኪ ይደልን እየ። ተጋጊ እየ። ሕጂ ግን ኩሉ ገዲፍና ሓደ ህይወት ነሕልፍ እብለኪ ኣለኹ። ምሽ ዶ? ኣይትሕሰቦ። እዋ፣ ንስኺ ዲና ዲኺ? እወ ዲና እየ። ሰብ ኩኒ። ምስ ሰብ ጥራይ እየ ሰብ ዝኸውን። ኣነ ሰብ ኣይኮንኩን ትብልኒ ኣለኺ? ሰብ ትመስል እምበር ሰብ ዘብለካ ዋላ ሓንቲ ተግባር የብልካን። ዲና፣ ናይ መወዳእታ ውሳኔ ክሰምዕ እደሊ ኣለኹ። ናይ መወዳእታ ውሳኔ ክትሰምዕ ደሊኻ? እወ፣ ክኸይድ እየ። ናበይ ክትከዲ? ኣሜሪካ ከይደ፣ ነብሰይ ኣኽቢረ፣ ሰሪሐ ክነብር። ደጊምኪ ሕሰቢ ዲና። ሓሲበ ዝወሰንክዎ እዩ። ምሳኻ ርክብና ወዲእና ኣለና። ክትፈልጥ፣ ዋላ ሓንቲ ካብ ናትካ ሃፍቲ ድማ ኣይደልን እየ። ክዳውንተይ ጥራይ ጠርኒፈ ዝኸይድ። ኣቲ ስዲ ከልቢ፣ ምስቲ ወዲ ዝጀመርክዮ ሽርሙጥና እምበር ክትቅጽልዮ ደሊኺ። ዳዊት ኢዱ ሰዲዱ ክሳብ ርእሳ ዝዘራ ኣብ ህይወቱ ንፈለማ ግዜ ጸፊዕዋ ካብቲ ክፍሊ ወጺኡ ማዕጾ ጋም ኣቢሉ ዓጽዩ ናብ ካንሸሎ ከደ። ዓቃ ኣብ ናይ ዋርድያ ገዛ ኮይኑ ዳዊት ክወጽእ ምስ ረኣዮ ካብታ ገዛ ወጺኡ ናብ ዳዊት ቀሪቡ፣ "ናበይ ደኣ ዓምና?" "ክምለስ እየ፣ ኣይትዕጸዎ ኢኻ።" መኪኑ ካብ ካንሸሎ ወጺኣ ናበይ ይኸይድ ከም ዘሎ ከይፈለጠ ብናህሪ ዘወረ። ነዊሕ ከይተጓዕዘ ኣማዕድዩ ሓደ ሓበሻ ኣብ ኣፍ ደገ ፋርማሲ ተኾርሚዩ ክበኪ ምስ ረኣዮ መኪና ደው ኣቢሉ ወሪዱ ናብኡ ኸደ። "ሰላም ዝሓወይ፣ ደሓን ዲኻ ደኣ?" "ደሓን ኣይኮንኩን፣ ሓፍተይ ሓሚማትንስ መድሃኒት ድማ መግዝኢ ስኢነ።" "ኣጆኻ ዝሓወይ፣ ባዕለይ ገዛእልካ እየ።" ዳዊት ንባዕሉ ኣብ ሕማቕ ኩነታት ከሎ ነቲ ወዲ ግን ደንጊጹሉ ዝደለዮ መድሃኒት ገዚኡ መኪናኡ ዘዊሩ ገዝኡ ኣብጽሖ። እታ ሓሚማ ዝተባህለት ሰብ ምስ ረኣያ ብውሽጡ ሓዚንላ። መድሃኒት ኣብሊዖም ክልቲኦም ኣብ ደገ ወጺኦም ኣብ ካንሸሎ ኮፍ ኢሎም ኣዕለሉ። "እንታይ ኮይና ሓሚማ?" "እንዴ፣ እንታይ እሞ ፈሊጠ? ክገርመካ ኣነ ካብ ስዑዲ ዓረብ ምስ መጸት እየ ረኺበያ። ኣብዚ ዓዲ ዋላ ሓደ ሰብ ስለ ዘይነበራ ንዕናይ ምሳይ ተቐመጢ ኢለያ። ብሓንሳብ ኣብዛ ገዛ ዓመት ሙሉእ ተቐሚጥና፣ ግን ንዓ ብዙሕ በሰላ ስለ ዘለዋ ኩሉ ግዜ ትጭነቕ። እዚ ሕማማ እውን ጭንቀት እዩ ዝኸውን እየ ዝብል።" "ኣበይ ድኣ ነይራ?" "ኣብ ስዑዲ ዓረብ እያ ነይራ። ኣብኡ ብዙሕ በደላት እያ ተበዲላ።" "ወይ ሓፍተይ፣ ደሓን ኣጆኻ፣ ኣይትጨነቕ፣ ኣብ ጎንኹም ኣለኹ። ጽባሕ ደውለለይ እሞ ስራሕ ምሳይ ክትጅምሩ ኢኹም። ኣጆኻ ሕራይ።" ዳዊት ገንዘብን ቴሌፎኑን ገዲፉሎም ካብቲ ገዛ ወጸ። መኪንኡ ኣልዒሉ ናብ ሓደ ባር ከደ። ሓንቲ ጥርሙዝ ዊስኪ ኣውሪዱ መስተ ከም ሕሱም ተሳሃሎ። ኣብቲ ባር ዝነበራ ዩጋንዳውያን ኣዋልድ ድማ በብሓደ እንዳመጻ ክፈታትንኦ ጀመራ። ዳዊት ድሕሪ ምስታዩ ኣበይ ኣሎ? ምስ መን ኣሎ? እንታይ ይገብር ኣሎ? ኣብ ዘይፈልጠሉ ደረጃ ክሳብ ዝበጽሕ ኮነ። ሳሮን ለይቲ ድቃስ ኣብይዋ ካብ መደቀሲ ክፍሊ ወጺኣ ናብ ካንሸሎ ከደት። ዓቃ ኣይደቀሰን ነይሩ። ዳዊት ክምለስ እየ ስለ ዝበሎ ማዕጾ ናይ ዝነብረላ ገዛ ከይዓጸወ ኣብ ደገ ኮፍ ኢሉ እዩ ዝጽበዮ ነይሩ። ሳሮን ካብ ገዛ ክትወጽእ ምስ ረኣያ ድማ ሒዝዋ ዝነበረ በትሪ ኣቐሚጡ ናብ ሳሮን ቀረበ። ሳሪ፣ ደሓን ዲኺ ደኣ? ለይቲ እዩ እኮ ዘሎ። ኣይ ደሓን እየ፣ ግን ድቃስ ኣብዩንስ ምሳኻ ከዕልል እየ ደልየ። ኖ፣ ሕጂ እኮ ለይቲ እዩ ዘሎ። ገዛኹም ድማ እንድዒ ደስ ኣይብሎምን እዩ። ጸሊእኻኒ ዲኻ? እንታይ ጌርክኒ እሞ ክጸልኣኪ ሳሪ? ግና ናብ ዓይኒ ዳዊት ክኣቱ ኣይደልን እየ። ኪዲ ገዛ እተዊ፣ ዳዊት ድማ ሕጂ ክምለስ እዩ። እሳቶም እኮ ደቂሶም እዮም ዘለዉ። እቲ ዘዕለልካኒ ናትካ ህይወት ንዓይ ድቃስ ከሊኡኒ ኣሎ። ዳዊት ንደገ እዩ ወጺኡ ዘሎ። ክምለስ እዩ እሞ ሕማቕ ክስምዖ እዩ። እንታይ ትብለኒ ኣለኻ? ባባ ወጺኡ? እወ ሕጂ ወጺኡ። ሳሮን ብጉያ ናብ መደቀሲኣ ኣትያ ቴሌፎን ናብ ዳዊት ደዊላ ተመለሰት። ዓቃ ክትምለስ ምስ ረኣያ ተቐላጢፉ፣ እንታይ ኢልኪ? ደሓን እዩ፣ ክመጽእ እየ ኢልኒ። ክሳብ ትመጽእ ምስ ዓቃ ከዕልል ክጸንሕ ኢለዮ ድማ፣ ሓራይ ደሓን ምስኡ ጽንሕኒ ኢልኒ ኣሎ። ሕጂ ዝኾነ ሕቶ ይኹን ርእይቶ ኣይፍቀድን እዩ። ሓራይ፣ ኣነ ደኣ እሞ ደይ ጸሚኒ ዘሎ፣ ተሰኪፈ እምበር ምሳኺ ምዕላል እኮ ጸሊአ ኣይኮንኩን። ሳሮን ዓቃ ረቂቕ ማልያ ገይሩ ምስ ረኣየቶ፣ ኣይትቖርርን ዲኻ ደኣ? ኮቦርታ ከለካ ዶ? ኦይ፣ ምስ ቁሪ ደኣ እሞ መተዓብይቲ እንዲና ኣንቲ ሳሪ። ቁሪ እውን እኮ ሰብ ይመርጽ እዩ። ነቶም ትሑዛት ኣብ ትሕቲ ኣለዉ ዝበለና ኣየቑርረናን እዩ። ዝበዝሐ ጉዕዞ ናይ ቁሪ ናብዞም ሃብታማት እዩ። ሃብታም ደኣ መን ከ ዘይደልዮ? ዋእ፣ ኣንታ ኣይትዋራዘ። ኣብ ዓለም ምርጫ እንተዝኸውን ነይሩ እኮ ኣነ ድኻ ኮይነ ምተመረጽኩ። ከመይ ጌርኩም ኢኹም ግን ምስ ቁሪ መተዓብይቲ ኮንኩም? ማማ ምሸት ምሸት ኣብ ጎደና ፉል ትሽቅጥ ነይራ። ኣነ ድማ ሽጋራ ፈቐዶ እንዳ ባራት እንዳኸድኩ ይሕግዛ። ዳርጋ ወጋሕታ ኢና ገዛ ንኣቱ። እዚ ኩሉ ቁሪ ናይ ኣስመራ ኣብ ዝባንና እዩ። ዳርጋ ለሚደ እየ። ካልኣይ ቆርበት ብላዕልስ ኣለኒ ማለት እየ። ዋእ፣ እሞ ድማ ትምህርቲ ንፉዕ ነይርካ። ከመይ ጌርካ ድቃስ ኣይወስደካን ኣብ ትምህርቲ? ይገርመኪ እዩ። እቲ ከቢድ ዝመስለካ ህይወት ትነብሮ እንተሃሊኻ ቀሊል እዩ። ነቶም ዘማዕድውዎ ጥራይ ከቢድ። ሓደ ሓደ ግዜ ከምኡ ይብል እየ። ግን ካብቲ ህይወት እንተሃሊኻስ ኩሉ ኢኻ ትነብሮ። ሕጂ ክሓተካ እንዶ፣ ብዘይካ ሜላት ካልእ ጓል ክተፍቅር ኣይትኽእልን ኢኻ ማለት ድዩ? ዋላ እኳ ስራሕ ፈጣሪ ይኹን እምበር፣ ንዓይ ግን ከምኡ እዩ ዝስምዓኒ። ኣብ ዓለም ሓንቲ ስምዒት ትወሃበካ፣ ንሳ ድማ ንሓደ ሰብ ጥራይ እያ ትኸውን። እሞ ኣነ ግን ኣብ ብዙሕ ፊልምታት ክርኢ ከለኹ፣ ማራ ክፋቐሩ ጸኒሖም፣ ድሓር ተፈላልዮም ድማ ካልእ ዘፍቅርዎ ሰብ ይረኽቡ እዮም። ፊልምን ክውንነትን ግን ክልተ ጫፋት እዮም። እቶም ጸሓፍቲ በቲ ዝርድኦም እዮም ዝጽሕፍዎ፣ እቶም ንነብሮ ድማ ካልእ እዩ ዝገጥመና። ብነብሰይ ክዛረብ ኣነ ፈቲነ እየ፣ እንተኾነ ሜላት ልበይ ሒዛታ ሸፊታ እያ። ልበይ እንተትመልሰለይ ምናልባት መፍቀርኩ፣ ክትመልሰለይ ከኣ ፍጹም ኣይትኽእልን እያ። ስማኒ እንዶ ዓቃ ሓወይ፣ ሕጂ ንስኻ ተኽብሮን ትፈትዎን ሰብ ምሽ ኣፍቂራ ኢልካኒ? እወ። ንሱኸ ብዛዕባኻ ይፈልጥ ድዩ? ይፈልጥ እዩ። ኩሉ ነጊረዮ። እታ ጓል ንሳ ምዃና ግን ኣይፈልጥን እዩ። ከመይ እሱ ከይፈትዋ ይመስል ዶ? እንታይ እሞ ክብል እየ? ብዙሕ ግዜ ኣየሕለፍናን ምስኡ። ግን ግድን ክፈትዋ እዩ። ሜላት ዝኾነ ወዲ ክፈትዋ ዝኽእል ጓል እያ በጃኺ። ንስኻ ኸ ፍቑራት እንተኾይኖም እንታይ ክትብል ኢኻ? እንድዒ፣ እንታይ ከም ዝብል እውን ኣይፈልጥን። ኣምላኽ ግን ኣይገብሮን ይኸውን። ሕሰብዮ እሞ፣ ዓመታት ኣብ ፍቕራ ነቢረ፣ ክንደይ መስዋእቲ ምእንታ ኣሕሊፈ፣ ከመይ ገይሩ እሞ ክኸውን? እዚ ተኾይኑ ኣምላኽ ኣይርእን እዩ ማለት እዩ። ኣጆኻ፣ ፈጣሪ ምሳኻ ኣሎ። እዚ ናትካ ህይወት ኣብ ምንታይ ከም ዝበጽሕ ንዓይ ኣጨኒቐኒ ኣሎ። ብዛዕባኻ ጥራይ እየ ዝሓስብ ዘለኹ። እንታይ ኢኻ ክትከውን? ሳሮን ኣብ ክንዲ ክተጸናንዖ መሊሳ ንሳ ንብዓታ ኣውሓዘት። ኩሉ ህይወት ናይ ዓቃ እዩ ተሓሳሲብዋ። ካብ ልባ ደንጊጻ ትበኪ ነይራ። ዘረብኦም ከይወድኡ ናይ መኪና ድምጺ ሰምዑ። ሓቃ ንሳሮን ንገዝኣ ክትኣቱ ለሚንዋ። ሳሮን ግን ንባባ ነጊረ ኢላ ምእታው ኣብያቶ። ማዕጾ ተኸፍተ። መኪና ገዛ ኣተወት። ዳዊት ካብ መኪንኡ ሓንቲ ዩጋንዳዊት ጓል ሒዙ ወረደ። ሳሮን ነብሳ ፈጥፈጥ ክብል ጀመረ። ኣቦኣ ሰኺሩ ምስ ሓንቲ ዳርጋ ኣይተኸደነትን ክትብላ ትደፍር ጓል ምስ ረኣየቶ፣ ነብሳ ምቁጽጻር ስኢና ኣብ ዘላቶ ኩርምይ ኢላ ኮፍ በለት። ክቡራት ሰማዕቲ፣ መበል ታሽዓይ ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። ኣብ ዝመጽእ ረቡዕ ድማ 10ይ ክፋል ሒዘ ክምለሰኩም እየ። ክቡራት ሰማዕቲ፣ ክሳብ ሽዑ ግን ማዕረ ክንደይ ምሳይ ኣለኹም ክፈልጥ እስከ ግምታትኩም ጸሓፉለይ። ንትህቡኒ ዘለኹም ሞራል ምትብባዕን ከምኡውን ርእይቶ ድማ ካብ ልበይ የመስግነኩም። ብሩኽ ቅነ። ንበይነይ ኮፍ ኢለ ኣብቲ ደንደስ ሩባ ንዓኺ ክጽበ ሓቒፈ ዕምባባ ሰለግለግ እንዲሉ እታ ጸሓይ ዓሪባ ኸሲነ ክድቅስ ፍቕረይ ንዕንባ።